ዝርዝራት ዜና። ፕረዚደንት ኢሳያስ ኣፈወርቂ ናብ መራሕቲ ኣባል ሃገራት ባይቶ ጸጥታ ሕቡራት ሃገራትን ካልኦት ዝምልከቶም መራሕቲ ሃገራትን መንግስታትን መልእኽቲ ሰዲዱ። ዝርዝሩ ገረመስቀል ገረዝግሄር ከቕርቦ እዩ። ፕረዚደንት ኢሳያስ ኣብ መልእኽቱ፣ ባይቶ ጸጥታ ልዑላውነት ብዝመሰረቱ ኣህጉራዊ ሕጊ ብዘሰከሞ ሕጋዊ ውክልና፣ ድሕነትን ሰላምን ልዑላዊ ሃገራት፣ ብኡ ኣቢሉ ኸኣ ሰላምን ድሕነትን ዓለም ንምውሓስ ግዴታን ተሓታትነትን ከም ዘለዎ ብምጥቃስ፣ ዝሓለፉ ምምሕዳራት ዋሽንግተን ብመንገዲ ስቴት ዲፓርትመንትን ወኪላቶም ኣብ ሕቡራት ሃገራትን ዘሳወርዎ፣ ካብ 1998 ክሳብ 2000 ኣብ መንጎ ኤርትራን ኢትዮጵያን ዝተኻየደ ናይ ዶብ ግጭት ህልቂትን ዕንወትን ዘኸተለ ነውጺ ከም ዝፈጠረ፣ እዚ ጉዳይ እዚ ግና ብመሰረት ስምምዕ ኣልጀርስ ኣብ 2002 ብዝተዋህበ ቀያድን ናይ መወዳእታን ብይን ዘየከራኽር መዕለቢ እኳ እንተተገብረሉ፣ እቶም ነቲ ቅልውላው ዘሳወሩ ኣብ ውሽጢ ባይቶ ጸጥታ ብዘለዎም ሓይሊ ካብ ትግባረ ዓንቂጾም ጅሆ ከም ዝሓዝዎ ኣብሪሁ። ፕረዚደንት ኢሳያስ ኣስዒቡ፣ እቲ ቀያድን ናይ መወዳእታን ውሳነ ንመናዋራ ዘገላብጥ ሃጓፍ ስለ ዘይነበሮ፣ ነቲ ቅልውላው ዝፍሕሱ ዝነበሩ ሰበ ስልጣንን ሓይልታትን ሕጋዊ መኸተ ህዝብን መንግስትን ኤርትራ ንምድሃኽ፣ ፈለማ ኣብ 2009 ብፈጠራ ሸባብ ብስም ባይቶ ጸጥታ ኣብ ልዕሊ ኤርትራ እገዳ ንኽብየን ከም ዘገደዱ፣ ድሒሮም ድማ ብፈጠራታት ግህሰት ሰብኣዊ መሰላት፣ ኣሰይጣኒ መጥቃዕትታትን ቁልዑ ወተሃደራዊ ስጉምትታትን፣ ከምኡውን ፍልሰት ኤርትራውያን መንእሰያት ዘጠቓልል ሸርሕታት ከካይዱ ምጽንሖም ብዝርዝር ገሊጹ። ኣብ መወዳእታ፣ ርግጸት ልዕልና ሕግን ግህሰት ኣህጉራዊ ሕግን ግዝኣተ ጫካን ወጊድ ይኣክል ክበሃል ኣለዎ ዝበለ ፕረዚደንት ኢሳያስ፣ ልዕሊ ዝኾነ ካልእ ወገን ባይቶ ጸጥታ ሕጋዊ ግዴታን ተሓታትነትን ስለ ዘለዎ፣ ተወሪሩ ዝዓኑ ዘሎ ልዑላዊ መሬት ኤርትራ ሓራ ክኸውን፣ ከምኡውን ዘይሕጋውን ዝኾነ መርትዖ ዘይነበሮን ዘይብሉን ዓማጺ እገዳ ይኹን ዝካየድ ዘሎ መጥቃዕትታት ገቲኡን ኣወጊዱን ንኤርትራ ዝግባእ ካሕሳ ክህባ ጸዊዑ። ስንኩላን ካልእ ጸገማት ዘለዎም ዜጋታትን ኣፍረይትን ንክኾኑ ዝሰላሰል መደባት ምውሓስ ማሕበራዊ ድሕነት ኣገዳስነቱ ልዑል እዩ። ስለ ዝኾነ ድማ ሚኒስትሪ ዕዮን ሰብኣዊ ድሕነትን ልዑል ኣተኩሮ ገይሩ ይሰርሓሉ። ዳናይት ገብረሂወት ንዘዳለወቶ ጸብጻብ ሊድያ ተኽለማርያም ከተቕርቦ። ሚኒስትሪ ዕዮን ሰብኣዊ ድሕነትን ምውሓስ ማሕበራዊ ድሕነት ዜጋታት ካብ ቀዳምነት መደባቱ ሰሪዑ ይነጥፍ ምህላውን ዝምስገን ገስጋስ ይምዝገቦ ከም ዘሎን ሚኒስተር ካሕሳይ ገብረሂወት ሓቢሩ። ምስ ዝተፈላለየ ኣካላት መንግስትን ሃገራውያን ማሕበራትን ብምውህሃድ፣ ስንኩላን፣ ጽሙማን፣ ዓይነ ስውራንን ግዳያት ኣእምሮኣውን ምዕባለኣውን ስንክልና ዝኾኑን ዜጋታት ምስ ሕብረተሰብ ተወሃሂዶም ኣፍራይነቶም ዘረጋግጹሉ ባይታ ንምፍጣር፣ ሚኒስትሪ ዕዮን ሰብኣዊ ድሕነትን ካብቲ ብዕቱብ ክሰርሓሉ ዝጸንሐን ዘሎን ምዃኑ ሚኒስተር ካሕሳይ ብተወሳኺ ኣረዲኡ። ሃገራውያን ማሕበራት ስንኩላን ኤርትራ ኣርባዕተ ማሕበራት ኣለዋ። ሓደ ማሕበር ሓርበኛታት ስንኩላን ኲናት ኤርትራ ኣሎ። ሃገራዊ ማሕበር ጽሙማን፣ ሃገራዊ ማሕበር ዓይነ ስዉራን፣ ሃገራዊ ማሕበር ኣእምሮኣውን ምዕባለኣውን ስንክልና ኤርትራ ተባሂሎም ኣርባዕተ ዝቖሙ ኣለዉ። ኢንፋክት ከም ናይ ቀጻሊ መደብና እዚኣቶም ከመይ ገይሮም ብሃገር ደረጃ ሓደ ሃገራዊ ማሕበር ከም ዘቑሙን ንኹሉ ስራሓት ብኡ መልክዕ ከም ዝቆጻጸሩን ምግባር እዩ። እዚኦም ኣዝዮም ኣሳለጥትን ኣብ ጎስጓስን ኣብ ምብርባርን ንኹሎም ስንኩላን ዓብዪ ተራ ዝጻወቱ ማሕበራት እዮም። እዚ ኣብዚ ዘሎ ኣተሓሕዛ ጽቡቕ ውጽኢት ይህበና ስለ ዘሎ፣ ንዕኡ እንዳስፋሕናዮን እንዳሓየልናዮን ኢና ንኸይድ። ነዞም ዜጋታት ሓገዝ ብምግባር ጥራይ ዘይኮነ፣ ዝተፈላለየ ስልጠናታትን ናይ ልቓሕ ዕድላትን ብምሃብ ነብሶም ከም ዝኽእሉ ንምግባር ጻዕርታት ከም ዝካየድ፣ ከምኡ እውን ጽጉማት ቆልዑ ብሰንኪ ቁጠባዊ ሽግራት ካብ መኣዲ ትምህርቲ ከይሰናኸሉ ዓመታዊ ናይ ገንዘብን ዓይነትን ሓገዛት ከም ዝግበር እውን ገሊጹ። እዚአን ኩለን ኣካላት መንግስትን ናይ ውልቅን ከይተረፋ ነቶም ስልጠና ተዋሂብዎም ክእለታዊ ትምህርትን ተመክሮን ዝደለቡ ብኡ ኣቢሎም ንኣብነት ከም ኩባንያ ህንጻ ሰገን ይቖጽሮም። ከም ካልኦት ዝተፈላለያ ናይ ህንጻ ኹና ናይ ካልእ ማሕበራት፣ ትካላት ገለ ኣብኣተን ይቑጸሩ፣ ይሰርሑ። መንግስቲ ንስድራ ቤት ስውኣት ንምጥዋር ሓላፍነት ወሲዱ ይነጥፍ ከም ዘሎ ዝሓበረ ሚኒስተር ካሕሳይ፣ ምሕብሓብ ስድራ ስውኣት ዜግነታዊ ሓላፍነት ስለ ዝኾነ፣ ኣብ ውሽጢ ሃገርን ወጻእን ዝነብሩ ዜጋታት ኣብዚ መደብ እዚ ኣበርክቶ ይገብሩ ከም ዘለዉ ጠቒሱ፣ ንግዳያት ማሕበራዊ ሕሰም እውን ተመሳሳሊ ሓገዛት ክገብሩ ጸዊዑ። ስድራ ቤት ስውኣት ሓደ ካብቲ መንግስቲ ኤርትራ ቀልጢፉ ግምት ዝሃቦ፣ ከመይ ጌርካ እቲ ምሉእ ሓላፍነት ናይ ስድራ ቤት ስውኣት ምውሳድ እዩ። መንግስቲ ኤርትራ ካብ 2004 ኣስታት 4.1 ቢልዮን ናቕፋ ደበስ ንስድራ ስውኣት ክኸፍል እንከሎ፣ ዜጋታት ዘበርከትዎ ልዕሊ 134 ሚልዮን ናቕፋ ገንዘባውን ዓይነታውን ሓገዝ ንልዕሊ 15,000 ኣዝየን ጽጉማት ስድራ ቤታት ስውኣት ከም እተዋህበ ጸብጻባት እቲ ሚኒስትሪ የመልክት። ኣብ ጀርመንን ኣሜሪካን ዝነብሩ ዜጋታት ሃገራዊ መንነቶም ንምዕቃብ ብዝሓየለ ከም ዝሰርሑ ገሊጾም። ጋዜጠኛ ሃብቶም ፍረዝጊ ንዘወሃሃዶ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ፍራንክፈርት ጀርመን ከምኡውን ኣትላንታን ላስ ቬጋስን ሕቡራት መንግስታት ኣሜሪካ ዝነብሩ ዜጋታት ሃገራዊ መንነቶም ንምዕቃብን ናብ ሓደስቲ ወለዶታት ንምስግጋሩን ብዝሓየለ ከም ዝሰርሑ ብምኽንያት ጽምብል መበል 26 ዓመት በዓል ናጽነት ኣብ ዘካየድዎ ምትእኽኻባት ገሊጾም። ንሳቶም ኣብ መግለጺኦም ናጽነት ንምምጻእን ልኡላውነት ንምዕቃብን ዝተሓልፈ መድረኻትን ዝጠለቦ ዋጋን ንትርጉም ናጽነት ኤርትራ ርዝነት ከም ዝፈጠሩ ጠቒሶም፣ ህዝብን መንግስትን ብልዑል ተወፋይነት ንዘሰላስልዎ ዘለዉ መደባት ልምዓትን መኸተን ብምሉእ ዓቕሞም ከም ዝድግፍዎ ኣብሪሆም። ነበርቲ ከተማ ፍራንክፈርት ብድሙቕ ኣገባብ ዘካየድዎ ጽምብል ብቐንዱ ገዳይም ስነ ጥበባውያን ብዘቕረብዎ ስነ ጥበባዊ መሰናድኦታት ዝማዕረገ ኮይኑ፣ ንሓይሊ ጥርናፈ ዜጋታት ዘጉልሕ ኣብ ርእሲ ምንባሩ፣ ምስ ሃገሮም ንዘለዎም ምትእስሳር ዘንጸባርቕ እዩ ነይሩ። ኣቦ ወንበር ሃገራዊ ሽማግለ ኤርትራውያን ኣብ ጀርመን ዶክተር ተስፋይ ዓብለሎም ኣብ ዘስምዖ ቃል፣ ድልዱልን ዘላቕን ቁጠባዊ፣ ማሕበራውን ፖለቲካውን ሰረት ዘለዋ ሃገር ንምውናን ንዝካየድ ዘሎ ቃልሲ ብምጥቃስ፣ ንዝበረኸ ገስጋስ ኩሎም ዜጋታት ብውህደት ክዓዩን ኣበርክቶኦም ከሐይሉን ተላብዩ። ንሕና ኤርትራውያን ነዚ ናጽነት እዚ ከመይ ከም ነስተማቕሮ፣ ብኸቢድ ሓላፍነት ከም እንሕዞን ንሕናን ንዓናን ጥራይ ይምልከተና። ከምቲ መንግስትን ዋርሳይ ይከኣሎን ኣብ ውሽጢ ደኺሙኒ ጸሚኡኒ ከይበለ ሃገር ንምልማዕን ራህዋ መጻኢ ንምርግጋጽን ውሕስነት መግቢ ንምርግጋጽን ዝግበር ዘሎ ገዚፍ ነዊሕን ጻዕርን ወፍርን ኣብ ደገ ንነብር ኤርትራውያን ብዓቕምና ሃገርና ካብ ሓደጋ ንምድሓንን ከነውጽእን ሽርሕታት ድሌትን ሕልምን ጸላእትና ሃሱሳትን ንምብርዓን ንገብሮ ዘለና ርብርብን ድኻምን ተጻዋርነትን ከይተመስገነን ከይተመጎሰን ክሕለፍ ዘለዎ ጉዳይ ኣይኮነን። ሓላፊ ህዝባውን ኮማውን ጉዳያት ኣብ ጀርመን ኣቶ ካሕሳይ ተወልደ ብወገኑ፣ ብረዚን ዋጋ ንዝመጸትን ንዝተዋሕሰትን ናጽነት ምዕቃብን ሃገር ምህናጽን ናይ ነፍሲ ወከፍ ዜጋ ንቑሕ ኣበርክቶ ዝሓትት ቀንድን ቀዳማይን ሃገራዊ ዕማም ከም ዝኾነ ኣብሪሁ። ብኻልእ ወገን፣ ኣብ ኣትላንታን ከባቢኣን ዝነብሩ ዜጋታት ንዕለተ ናጽነት ሃገሮም ብልዑል ሃገራዊ ፍቕሪ ኣብዒሎማ። ኣብቲ ንህጻናት ብሃገራውን ሕብረተሰባውን ክብርታት ንምኹስኳስ ዝዓለመ መደባት ጽምብል ዝተሳተፉ ወጻእተኛታት ንዝተዓዘብዎ ባህልን ጥርናፈን ኤርትራውያን ብኣድናቖት ገሊጾም። ብተመሳሳሊ፣ ኣብ ላስ ቬጋስ ዝነብሩ ዜጋታት ነታ ክብርቲ ዕለት ብርሃን ንደርማስ ምዕባለ ብዝብል ቴማ ብልዑል ሃገራዊ ወኒ ከም ዝጸንበልዋ ካብቲ ቦታ ዝበጽሓና ሓበሬታ ኣመልኪቱ። ነበርቲ ምምሕዳር ከባቢ ኣወንጀሊ ንኡስ ዞባ ሓጋዝ ነብሶምን ጥሪቶምን ዝግልገሉላ ዲጋ ካብ ድበት ብምክልኻልን ቀጻልነታ ንምውሓስ ማእቶታዊ ንጥፈታት የካይዱ ኣለዉ። በቲ ካብ ወርሒ ሚያዝያ ሰላሰል ዘሎ ወፈራ ማይ ኩዕዋ ይፍውሱን መከላኸሊ መንደቕ ይሰርሑን ከም ዘለዉ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ኢብራሂም ጅምዕ፣ ክራማት ቅድሚ ምጅማሩ ንክዛዝምዎ ብንጥፈት ይንቀሳቐሱ ከም ዘለዉ ሓቢሩ። ተሳተፍቲ ብዝሃብዎ ርእይቶ፣ እታ ኣብ 2008 ዝተሰርሐት ዲጋ ብሰንኪ ድበት ካብ ኣገልግሎት ወጻኢ እንተኾይና ዝኽሰት ሽግር ከቢድ ስለ ዝኾነ፣ ነዚ ንምግታእ ብውህደት ይሰርሑ ከም ዘለዉ ገሊጾም። ሸሞንተ ዓድታት ዝጥርንፍ ምምሕዳር ከባቢ ኣወንጀሊ ካብ ከተማ ሓጋዝ ንሸነኽ ደቡብ ኣስታት 6 ኪሎ ሜትር ርሒቑ ይርከብ። ሃገራዊ ማሕበር ሓርበኛታት ስንኩላን ኲናት ኣብ መዓላ መደባት ምጥያስ ስንኩላን ዝውዕል ኣስታት 25,000 ዩሮ ብሓገዝ ረኺቡ። እቲ ሓገዝ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን 17,654 ዩሮ፣ ማሕበር መንእሰያት ስንኩላን ሽቱትጋርት፣ ማሕበረኮም ናይ ከተማታት ኦፈንበርግ፣ ክረፊልድን ቩቨርታልን ድማ 7,200 ዘበርክትዎ ኮይኑ፣ ጠቕላላ 24,874 ዩሮ እዩ። ኣቦ ወንበር ሃገራዊ ማሕበር ስንኩላን ሓርበኛታት ኤርትራ ጨንፈር ሽቱትጋርት ጀርመን ኣቶ ሑሴን ከሊፋ ኣብ ዝሃቦ ሓበሬታ፣ እቶም ዜጋታት ጾር ስንኩላን ጾርና እዩ ብዝብል ሕልና ቀጻልን ዘካየድዎ ኣበርክቶ ብምምጓስ፣ እቲ ንጥፈታት ኣብ ምብራኽ ሞራል ስንኩላን ዝህልዎ ኣበርክቶ ብቐሊል ከም ዘይግመት ገሊጹ። ሃገራዊ ማሕበር ስንኩላን ሓርበኛታት ኤርትራ ጨንፈር ሽቱትጋርት ዜጋታትን ናይ ግብረ ሰናይ ትካላትን ብምውዳብን ብምውሃድን ቁጠባውን ንዋታውን ዓቕሚ ስንኩላን ኣብ ምድንፋዕ ዕዙዝ ኣበርክቶ ካብ ዝገብሩ ጨናፍር ማሕበር እዩ።